ሰላም ሰላም ኤሪትሪን ኩላትኩም፣ ከመይ ኣምሲኹም ወይ ከመይ ቀኒኹም ማለት እዩ። ናይ ሎማዓንቲ መደብና ስለምንታይ እዩ እዚ ወለዶ ነዚ ቃልሲ ክቕልሶ ዘለዎ ትብል ኣርእስቲ እያ ክትህልወና ኤሪትሪን ዓርከይ። ሕጂ እዚ ወለዶ ክንብል ከለና ስለምንታይ እዩ ትምኒት ወይ ድማ ባህጊ ናይ በረኸት ክንሰምዖ ጸኒሕና፣ እዚ ሓውና ንእሽተይ በረኸት ማለት እዩ። ሓደ ካብቶም ኣብ መዓስከራት ኢትዮጵያ ዘለዉ ኤርትራውያን ኣሕዋት እዩ። እንታይ እዩ ድብል ዘሎ? ተመንየ እዩ ዝብል ዘሎ። ሕጂ ትምኒት ናይ በረኸትን ንዕኡ ዝመስሉ ኤርትራውያንን ሲ እንታይ እዩ? ብኸመይ እዮም ከ ንትምኒታቶም ናብ ወይ ድማ ንባህግታቶም ናብ ክውን ክልውጥዎ ዝኽእሉ ኢልና ኢና ክንዘራረብ ማለት እዩ። ቅድሚኡ እዚ ናይ ኤርትራን ኢትዮጵያን ደጋጊምና ተዛሪብናሉ ኢና። ሕጂ እንታይ እዩ ዝኸይድ ዘሎ ናይ ኢትዮጵያ ኩነታት? ኩሉ ግዜ ኤርትራውያን መንእሰያት ፈጺምኩም ክትርስዕዎ ዘይብልኩም፣ ናይ ኢትዮጵያ ጉዳይ፣ ሓፈሻዊ ናይ ቀርኒ ኣፍሪቃ ጉዳይ፣ ናይ ቀርኒ ኣፍሪቃ ጥራሕ ኣይኮነን። እንታይ ደኣ ዓለማዊ ጉዳይ እዩ። ፖለቲካ ኩሉ ግዜ ነዊሕ ዝርግሐ ዘለዎ እዩ። ሕጂ እቲ ሰፊሕ ዝርግሐ እንታይ? ዓለማዊ። እቲ ዓለማዊ ከመይ ማለት እዩ? እስራኤል እንታይ እዩ ዘለዎ ኣብዚ ጉዳይ ዝረብሓ? ኣሜሪካ እንታይ እዩ ረብሓ? ሕብረት ኤውሮጳ ከ እንታይ እንተኾነ እዩ ዘርብሖ ኢልካ ነቲ ፖለቲካ ኣስፊሕካ ክትጥምቶ ክትክእል ኣለካ ማለት እዩ። ሽዑ ከም መንእሰያት ከኣ ነዚ ኣስፊሕካ ናይ ምጥማት ብቕዓት እንድሕር ፈጢርና እንታይ ክመጽእ እዩ መሲልኩም? እቲ ለውጢ ክመጽእ እዩ ማለት እዩ። ሕጂ ፖለቲካ ናይ ከባቢና ነጻጺልካ ዝረአ ኣይኮነን። ሕጂ ነዚ ጉዳይ እዚ ከኣ ከም መንእሰያት መጽናዕቲ ምግባር የድልየና ማለት እዩ። ካልእ እቲ ምስዚ ኲናት ናይ ወያነ ወይ ድማ ምናልባት ውድቀት ስርዓት ማለሊት ክኸውን ይኽእል ንሪኦ ዘለና እንታይ እዩ እንተኢልና ከም ደንበ ፍትሒ ወይ ድማ ከም ተቓለስቲ እንታይ ኢና ርኢና? ኦኬ፣ እቲ ዝረኣናዮ ጽቡቕ እዩ። ንሱ ኸኣ እንታይ፣ ብዙሓት ሰባት ሕጂ እንታይ ኮይኖም ምስ ምውዳቕ ወያነ ናብ ቃልዕ ይወጹ ኣለዉ። ናብ ቃልዕ እንታይ ማለት እዩ? ቅድሚ ሕጂ ብስቱር እዩ ዝግበር ነይሩ ኩሉ ነገር። በቃ ንሕና ኤርትራውያን እንዳበልካ ከምዚ ኣብ መዓር ዕረ ለኺኻ ዓይነት እዩ ነይሩ እቲ እንታይ እዩ እቲ ስትራተጂ። ሕጂ እንታይ ኮይኑ? ወያነ ወድቕ ኣሎ፣ ሶ እንታይ ንግበር? ንቀላጠፍ መፅዩ። ስለዚ ብጋህዲ ወፂኻ ወያነ፣ ወያነ፣ ወያነ ኮይኑ። እቲ ዘስደምም ክፋል ናይ ህይወት እንታይ ትፈልጡ ዶ? እቶም ትማሊ ኣብ ጎንና ዝነበሩ ኣዋልዶም ኣወዳቶም ኢና ንዛረብ ዘለና። ኣብዚ መፂኦም ዘተባብዑና፣ ኣብዚ መፂኦም ሸር ዝገብሩልና ዝነበሩ ኣዋልድ እየ ዝብለኩም ዘለኹ፣ ወይ ኣወዳትን ኣዋልድን ካብ ክልቲኡ ፆታ ምሳና ዝነበሩ፣ ንወያነ ዝኹንኑ ዝነበሩ all of a sudden ስለምንታይ ኣይንፈልጥን ካባና ጠፊኦም ርሒቖም ኣብ ካልእ ኮይኖም ግን እንታይ ይገብሩ ኣለዉ? ኣንጻር ኣብይ ኣሕመድ፣ ኣንጻር ገለመለ መዓት ክስታይ ይገብሩ ኣለዉ። ሽዑ እንታይ እዩ እቲ ንሶም ዘምጽዎ ሞጎት? እንድሕር ደኣ ወያነ ተሳዒሩ ገለመለ ገለ መጺኡ፣ ኣምሓሩ ንዓና ኣይገድፉናን እዮም ገለ። ምስ ኣምሓራይ ዘለና ጉዳይ እኮ ኣብ 91 ተዓጽዩ እኮ እዩ። ሕጂ ከም መመኽነይታ ሸፈጥ እዩ። ንሪኦም ኔርና እኮ ብሃገራውነቶም ንፈልጦም ኔርና። ንሕና ብዘይፈለጥናዮ መንገዲ ናትና እዮም እንዳበልናዮም ኩሎም እንታይ ኮይኖም ጸኒሖም? ኩሉ ናብ ሕጂ ደሚቑ እቲ ጸልማት። ተረዲኹም? ወጺኦምልና ኩሎም። ሕጂ ጸላእትና እንታይ ጌርና ኣለና ማለት እዩ? ኣጸቢቕና መን እዮም እቶም ክንከላኸለሎም ዘለና ፈሊጥና ኣለና። ሕጂ እንታይ እዩ ምስ ናይ ምውዳቕ ናይ ወያነ ኩሎም ሲ ተገቲሮም በቃ ኩሎም ኣውጺኦሞ ብጋህዲ ገይሮሞ። ትማሊ ብዚኣ ምሳና ኮይኑ ኣጆኻ ጅግና ዝብል ዝነበረ ርኢ ተበልካ ሕጂ እወ ኖ ኣብይ ኣሕመድ ከምዚ ክኸውን ኣለዎ 24 ሰዓት ንኣብይ ኣሕመድ እንዳወቐሰ ብዛዕባ ማለሊት ግን ዘይዛረብ። ዋላ እተን ኣዋልድ እውን ከምኡ ኣለዋ። ብዛዕባ ማለሊት ኣይዛረባን እየን። ብዛዕባ ኣብይ ኣሕመድ ጥራሕ እየን ዝዛረባ። ትማሊ ግን ንክልቲኡ ብማዕረ ክነቕፎ ኣለና ኢለን ምሳና የጣቕዓ ነይረን። ምሳና የጣቕዑ ነይሮም። All of a sudden ስለምንታይ ኣይንፈልጥን። ተቐይሮምና። ብዙሓት እውን ተቐይሮምና። ትማሊ ደው ኢሎም ኣጆኹም ዝብሉ ዝነበሩ ሎሚ እንታይ ኮይኖም መሲልኩም? ተቐይሮም ኢሂ ተበልካስ ኖ ገለመለ ኢልካ ጥውይውይ ኮይኑ ማለት እዩ። ሕጂ እንታይ ኢና ንርኢ ዘለና ወይ ነስተውዕል ዘለና ኣብዚ ጉዳይ እዚ እንተኢልና፣ እቲ ውድቀት ናይ ማለሊት ሲ ንብዙሓት ሰባት ናብ ብርሃን ከምፅኦም ጀሚሩ። ናይ ብሓቂ እኮ ዝነግረኩም ዘለኹ። ብርሃን በቃ ንዓናስ ኣዒንትናስ እንታይ ኮይኑ ተኸፊቱ፣ ኣደናጊሮምና። ብጣዕሚ ሃገራውያን ንብለን ዝነበርና ኣዋልድ ኣወዳት ሲ በቃ ጥውይ ግምጥል ኢሎም። ሕጂ እንታይ ክንገብር ኢና መሲልኩም? ንሕና ኸኣ ነዚ ነገራት እዚ ክንነቕሓሉ ጀሚርና ማለት እዩ። ስለዚ እቲ ኩሉ ግዜ ረብሓ ዘይብሉ ምስኪን መንእሰይ ኩሉ ግዜ ሕጂ ናብቲ መትከሉ ይምለስ ኣሎ። ኣብቲ ሃገራውነቱ መጺኡ ኣየናይ እዩ ዘርብሓኒ ኢሉ ክሓስብ ጀሚሩ ኣሎ። ስለዚ ብዛዕባ ረብሓ እኮ ኢና ንዛረብ ዘለና። ሕጂ ብዙሓት እንታይ ይብሉ ኣለዉ? ኖ ምስ ትግራይ፣ ኖ ምስ ኣምሓራ፣ ኖ ኣንድነት ዝብሉ ተሓቢኦም ዝሰርሕሉ ዝነበሩ ሎሚ ናብ ጋህዲ ወፂኦም። ትማሊ ኣንድነት ኢሉ ዝሰብኽ ዝነበረ ሎሚ ትሪኦ ትግራይ ትግርኛ ኢሉ። ስለምንታይ እዩ ከምኡ ኢሉ እንተኢልካ፣ ምኽንያቱ ናይ ኢትዮጵያ ጉዳይ ከም ዘብቅዕ ኣቐዲምና ተዛሪብና ነይርና። ቅድሚ ክልተ ሰለስተ ዓመት እንታይ ኢልና? ኢትዮጵያ ወላ ሓንቲ ንዓናስ ኣይተርብሓናን እያ ብኩሉ መለክዒታት ኢልና። ኖ ኣንድነት ይብሉ ነይሮም። ደሓር ግምጥል ኢሎም ናብ ትግራይ ትግርኛ መፂኦም። ፅባሕ ከዓ ምናልባት ምስ ዒራቅ ሓደ ኢና እውን ክብሉና ክእሉ እዮም። ስለዚ ንፅበዮ ነገር እዩ፣ ብዙሕ ዘጉየና ነገር ኣይኮነን። ግን ማለሊት ኣብ ውሽጥና ኣቐሚጥዎም ፀንሐ ሰባት ግን እንታይ ክገብሩ ንደገ ወፂኦም ማለት። ስለዚ which is እዚ ጉድ ፅቡቕ ነገር እዩ፣ ሕማቕ ነገር ኣይኮነን፣ ፅቡቕ እዩ ንዓና ማለት እዩ። ኩሉ ጉልባቡ ይቐልዕ ኣሎ ማለት እዩ። ኣብቲ ናይ መወዳእታ ናትና ነጥቢ ወይ ድማ እምነት ግን እንታይ እዩ ክኸውን ዘለዎ ኢልና ምስ እንሓስብ፣ ኣብ ጉዳይ ኢትዮጵያ ንሕና ኤርትራውያን መጀመርታ ውሽጣዊ ጉዳይ ስለ ዘለና ተዓዘብቲ ኢና ንብል ኣለና። ገሊኦም ግን ንኣብይ ኣሕመድ እዚ ኖቤል ሰላም ተዘይመንጠልናዮ፣ ገሊኦም ከዓ ንወያነ ወይ ሞት፣ ወይ ንክልቲኦም ኢኻ ትድግፍ ወይ ንክልቲኦም ትቃወም። ንወያነ ፃድቕ ጌርካ ንኣብይ ኣሕመድ እንድሕር ርጉም ትገብር ኣለኻ፣ በየናይ መለክዒ? ሞጎታዊ ኣይኮነን፣ ሚዛናዊ ኣይኮነን። ኣብይ ኣሕመድን ወያነ እንታይ ይፍልዮም ኢልካ ክትሓስብ ኣለካ። ሕጂ እንታይ ኢና ንብል ዘለና? ወይ ንክልቲኦም ኮንኖም፣ ወይ ከዓ ኢድካን እግርኻን ኣኪብካ ስቕ በል፣ ወይ ከዓ ከምዛ ናትና ብዘይ ፀግዒ ተዛረብ ንብል ኣለና። ተረዲኻኒ? እንተዘይኮይኑ ከምዛ ናይ ኣቶ ደብረፅዮን ኢድካ ንላዕሊ ጌርካ ኢድና ለዓቐም እናበልካ ምኻድ እያ፣ ካልእ ዘረባ የለን። ትኸይድ ከኣ ኣለኻ እኮ፣ ክትከይድ እኮ ኢኻ። እቶም ኣብ መትከልና ዝነበርና ኸ ኢለኩም እየ ትማሊ። እዛ ስእሊ እዚኣ ቅድሚ 3 ዓመት ርኢኹማ ዶ? ትፈልጡ ኢኹም፣ ኣብዚ ዘለዉ ብዙሓት ሰባት ቅድሚ 3 ዓመት ኣብኣ ኣላ። ዝኾነ ነገር ዝተቐየረ ነገር የለን። ተረዲኹምኒ? ቅድሚ 3 ዓመት ቮልቪክ ዋተር ንሰቲ ነርና፣ ኣብኡ ኣሎ በቃ፣ እዚ ንሰቲ ኣለና። ኣይቀየርናን እኮ፣ ኣለና፣ ኣብኡ ኣለና። ስለምንታይ ኢና ዘይቀየርና? ምኽንያቱ ገንዘብ የብልናን፣ ዝሃበና ሰብ የለን። ምኽንያቱ ንሕና እሱ ፈሊጥና ኢድናን እግርናን ኣኪብና እንታይ ጌርና? ስቕ ኢልና ንጓዓዝ ነርና ዝኹሉ እዋን። ኣብ መወዳእታ እንታይ ጌርና? ንሕና መትከልና ኣለና፣ እሶም ተገላቢጦም ማለት እዩ። ስለዚ ከምዚ እዩ ዘሎ እቲ ኩነታት ናይ ኤርትራን ኢትዮጵያን። እንተ እቲ ናይ ኢትዮጵያ ኣብ ባይታ ዘሎ ነገር ግን ንዕኦም ዝምልከት ጉዳይ እንተዘይኮይኑ ግን እንድሕር ደኣ ንተጋሩ፣ ወያነ እንድሕር ካብ ስልጣን ተኣልዩስ ኣምሓሩ ንዓና ከጥፉና እዮም። እዋ ትማሊ እኳ እዩ ወያነ ወደብ ዓሰብ ክወስድ እኮ መፂና እኮ እዩ ትማሊ። ንሕና እኮ ትማሊ እኮ ንግደት ኣቡነ ኣረጋዊ እኮ ዓደምናያ ንሕና ንወያነ። ወያነ ምስ ኢሳያስ ተማሻጢሩ ድዩ እቲ ኩናት መን ከፊትዎ ካልእ ሕቶ እዩ። ብዓሰብ እንታይ ክገብር ድዩ ወያነ መፂኡ? ንግደት ቅዱስ ሚካኤል ድዩ ክበፅሓና መፂኡ? ዘይኮነ ኤሪትሪን እታ ጉዳይ ባቤላ ጌርካ መስጋ። ትማሊ እዞም ሕጂ ንወያነ ከጥፍኡ ኣብ መስርሕ ዘለዉ ኦሮሞን ኣምሓራ ትማሊ ወያነ ዓሲቡ ኣምፂኡ ናባና እንታይ ገይሩ? እንታይ ገይሩ? ብዓሰብ እንታይ ክገብር መፂኡ? ጀነራል ፃድቃን እንታይ ኢሉ ትማሊ? ዓሰብ ናይ ኤርትራ እያ፣ ዓቢ ጌጋ ኢና ጌርና ኢሎም። በዓል ስየ ብርሃን እንታይ እዮም ኢሎም? እዚ ናይ ትማሊ ዛንታ እዩ። ሙሉ ወርቂ ድዩ ገለ ዝበሃል ሰብኣይ እንታይ ኢሉ? እዞም ኤርትራውያን እማ ወፂኦም ኣይውድኡን እዮም ኢልካ። እንታይ እዮም ዝሰርሑ ነይሮም ዝኩሉ ዓመት ተልካ እዚ ንሪኦ ዘለና እዩ። ስለዚ ትማሊ ኣነ ንግደት ዝዓደምክዎ ኦሮሞ ኣምሓራ የለን። ወያነ እንታይ ገይሩ? ስልብጥ ኢሉ ኣምሓራን ኦሮሞን ህዝቦች ዋላ ህዝባችን ኢሉ ኣኪቡ መፂና። ኣብ መወዳእታ ከዓ ሓመድ ድፋጩ ሰቲኻ ተመሊሱ። ሕጂ እንድሕር ደኣ ወያነ ተኣልዩስ ኣምሓሩ ንኤርትራ ይገድፍዋን እዮም? ወለከ ሽሻይ። ትማሊ ደኣ እሞ ወያነ ነይሩ እንድዩ? ባዕሉ እንድዩ መሪሑ ምፅዎም። ባዕሉ እኮ መሪሑ ምፅዎም እኮ እዩ። ዓሰብ ክቕረክቦም ሓሲቡ እኮ እዩ። ኣጋጣሚ ግን እታ ሃገር እቲኣ ጀጋኑ ስለ ዝወለደት ኣይተደፍረትን እምበር ዓሰብ እኮ ከይዱ እኮ ነይሩ እኮ እዩ። ደሓር ኣብ መወዳእታ ምስ ተጨፍጨፍካ ሰራዊት ስሒብካ ኖ ናብ ኣልጀርስ ኣቲና ኣለና ብዙሕ ነገር ርኢና ማለት እዩ። ህዝቢ ምብስባስ እውን ርኢና እኮ ኢና። ብዙሕ ህዝቢ ዘባሳበሰ ትማሊ እኮ ወያነ ምስዞም ሕጂ ካብ ኣራት ኪሎ ሰጒጎሞ ዘለዉ ኦሮሞን ኣምሓራን ኮይኑ። ስለዚ ንሕና ብመናይ መለክዒ ኢና ውድቀት ናይ ወያነ ዘፍርሓና ዘሎ? ንሕና ኣይኮንና ንፈርሕ ዘለና። እቶም ወያነ ፀግዒ ናይ ወያነ ሒዞም ዝፀንሑ ግን ሕጂ ይፈርሑ ኣለዉ። ህግደፍ ናይ ኩሉ ግዜ ፀላኢና እዩ ንብል ኣለና። ህግደፍ ግን ብውሽጣዊ ዓቕምና ኢና ንቃለሶ። ወያነ ክወድቕ ድዩ? ረማዕ ይበል። 29 ዓመት እኮ ወያነ እኮ ፀኒሑ እኮ እዩ ብስልጣን። እንድሕር ወያነ ንኤርትራ ሰላም ከምፀላ ዝደሊ ነይሩ እኮ እቲ መፍትሕ ኖርማል እዩ ነይሩ። እንታይ ኢኻ ትገብር? ባድመ ትስሕባ፣ እታ ካርታ ናይ ባድመ እሳ ስሒብካ ንኢሳያስ ኦ እንካ እሞ እታ ባድመ ኣልጀርስ ተቐቢልና ኣለና ትብሎ። ኢሳያስ ደሓር ኣበየናይ ዕቑባ ክረክብ ምኸኣለ? ኣይምኸኣለን። ወይ ድማ እንታይ ዕቑባ ከምፅእ ከዓ ምርኣናዮ ነርና። 29 ዓመት ግን ወያነ ንኢሳያስ እንታይ እዮም ገይሮሞ? ዕቑባ እዮም ሂቦሞ። እዞም ናይ ወያነን ኢሳያስን ስትራተጂ ክነግረኩም። ናይ ኢሳያስ ስትራተጂ ንህዝቢ ኤርትራ ምድኻም ናይ ኢሳያስ ፕላን እዩ። ኢሳያስ ኣፈወርቂ ግን ንህዝቢ ኣምሓራይ፣ ንህዝቢ ኦሮሞ፣ ንህዝቢ ትግራይ ታርጌት ገይሩ ይፈልጥን። ንኢሳያስ ብድላይካ ክትከሶ ትኽእል ኢኻ። ንኢሳያስ ግን ብዛዕባ ንህዝቢ ኢትዮጵያ ምጥፋእ፣ ብዛዕባ ንህዝቢ ሱዳን ምጥፋእ ክትከሶ ኣይትኽእልን ኢኻ። ንኢሳያስ በዚ ነጥቢ እዚ ኣይትኸሶን ኢኻ። ንሕወሓት ከ ብምንታይ ትኸሶም? ኢሳያስ ንሕወሓት ከጥፍእ ይደሊ እንተ ነይሩ፣ ሕወሓት ከኣ ንህዝቢ ኤርትራ ከዳኽም ይደሊ ነይሩ። ኣብዚ ነጥቢ እዚኦም ተራኺቦም ክልቲኦም። ኣብ መወዳእታ ንሕና ደኺምና ዲና? ኖ። እወ፣ ልክዕ ከም ሕብረተሰብ ብዙሕ ወዲቕና ተዓንቂፍና ንኸውን ኢና። ኣብ መወዳእታ ኣበይ ኣለና ንሕና? ኣለና፣ እታ ሃገር ኣላ። ኣብ መወዳእታ ወያነ እንታይ ፈጢሩሎም ንህዝቢ ትግራይ? ህዝቢ ትግራይ ኣብ ኣብ ማእከል ኣዲስ ኣበባ ትማሊ ወያነ እንታይ እዩ ገይሩ? ንናይ ኤርትራውያን ንብረት ዘሪፉ፣ ንናይ ኤርትራውያን ፐላሶ ኣሕዲጉ፣ ነዞም ብምሉኦም ኤርትራውያን ናበይ ሰዲድዎም? ናብ ኤርትራ ጉሒፍዎም። ኣስታት 90 ሚልዮን ድዮም ገለ ክንደዮም እንድሕር ቁጽሪ ተጋግየ ንገሩኒ። ነዞም ኩሎም ክሰጎም ከሎ ሕጂ ዘመን ተገምጢሉ ወያነ ናብ ኣራት ኪሎ ናብ መቐለ ተመሊሳ ዕቑባ ሓቲታ። ተረዲእኩም ኣለኹም? ህዝቢ ትግራይ እንታይ ይኸውን ኣሎ? ህዝቢ ትግራይ ግን ወያነ ብዝፈጠሮ ናይ 29 ዓመት ኣካይዳ እንታይ ይገብር? ኣብ ኣዲስ ኣበባ ኣሽሓት ተጋሩ ተኣሲሮም ንብረቶም ይምንጠል ኣሎ ብሉና። ዋዕ፣ እወ ትማሊ እውን ንብረትና ተመንጢልና። ግን ትማሊ ቁስሊ ኣለና እሞ በዚ ቁስሊ እዚ ስለ ዘበልና ህዝቢ ትግራይ ክጭፍጨፍ ንድግፍ ማለት ድዩ? ኖ፣ ኣይኮነን። ግን ከ ጉዳይና ከ ኣይኮነን። ዓቕሚ የብልናን። ከነጠጠው ከነብሎ እውን ዓቕሚ የብልናን። ሕጂ እንታይ ኢና ንብል ዘለና መወዳእታ? ትማሊ ንኤርትራውያን ክጭፍጨፍ ክንምንጠል ከምኡ እዩ ኣጋጢምና። ሕጂ ተጋሩ ኣብ ዝኸድዎ ይህደኑ ኣለዉ። ኤርትራዊ ኣብ ኢትዮጵያ እዩ ተሃዲኑ። እቲ ዘስደምም ማለት እዩ። እቲ ትግራዋይ ግን ኣብ ገዛእ ኢትዮጵያ እዩ ሰላም ስኢኑ ሕጂ። ሓቂ ዋላ ተጋግየ? እዚ ሕጂ ፋክት ጭብጢ ኢና ንዛረብ፣ ንሕሱ ይኮናን ዘለና። ግን ናይ ትማሊ ቁስሊ ኣለና እሞ ንህዝቢ ትግራይ ንጸልኦ ማለት ድዩ? ወይ ድማ ናይ ትማሊ ዝተገብረ ፍጻመ ህዝቢ ትግራይ ዝገበሮ ድዩ? ኖ፣ ኣይኮነን። መንዳ ህወሓት ፖለቲከኛታትን ህዝብን ፈላሊና ዶ ክንሪኦም ኣለና? ኤግዛክትሊ። እቲ ህዝቢ ተራ ህዝቢ እዩ። እቲ ሓረስታይ፣ እታ ሸቂጣ ትበልዕ ኣደ፣ እታ እንዳ ጠሓኒት ትሰርሕ ሓፍተይ ጓል ኣንስተይቲ፣ እዚኤን ኣይኮናን ጸላእትና። ጸላኢና መን እዩ? ወይ ድማ ወያነ ኢና ንብል ዘለና። ወያነን ህዝቢ ትግራይን እንታይ ኢና ንዛረብ ዘለና? ንፈላልዮም ኢና ዘለና። ግን ተጋሩ ትማሊ ከምዚ ወያነ ከምዚ ገይርና እሞ ተጋሩ ሕጂ ክፍደይዎ ኣለዎም? ኖ፣ ኣይኮነን። ጌጋ ተገይሩ። ከም ወድዓውያን ተንተንቲ እወ ጌጋ ንብል ኣለና። ክግበር ኣይነበሮን ንብል ኣለና። 90 ሺሕ ኤርትራዊ ግን the same ተገይሩ እዩ። እዚ ናይ ተጋሩ ምናልባት ካብ ናትና ይሓይሽ ይኸውን። ብዙሓት ስንኩላን ኣዴታት መዋእሎም ኣብ ኢትዮጵያ ተወሊዶም ዝዓበዩ፣ መዋእሎም ኣብ ኢትዮጵያ ተወሊዶም ዝዓበዩ፣ ኢትዮጵያዊ ዜግነት ዘለዎም እንታይ እዮም ገይሩ? እዚ ኩሉ ፐላሶታት ኣበይ እዩ ነይሩ? ኣብ ናይ ኤርትራዊ እዩ ነይሩ። 70 ሺሕ ግን ተሰጒጉ። ሕጂ ተጋሩ ዝስጎጉ ኣለዉ። ሕነ ንፍደ ነጣቕዕ ማለት ድዩ? ኣይኮነን። ግን ከምዚ ካልእ ነገራት ግን ኣየድልን ማለት እዩ። ምሳ ኣታሓዝ ኣቢልካ ትመጽእ ነገር ኣላ። ኣብ ግዜ ወያነ ኣብ ኣዲስ ኣበባ ኤርትራውያን ትካላት ወይ ድማ ቤት ቁርስታት ኣይከፍቱን እዮም ነይሮም ብብዝሒ። ኣብዚ ሰዓት እዚ ግን ብዙሓት ኤርትራውያን ኣብ ኣዲስ ኣበባ ትካል ይገብሩ ኣለዉ። ኣብ ዘመነ ኣብይ ኣሕመድ ሕጂ ብዙሕ ነገር ኣሎ። ስለዚ ኣብይ ኣሕመድ ክንብል ከለና ንኣብይ ኣሕመድ ደጊፍካ ንወያነ ምጽላእ፣ ንወያነ ጸሊእካ ንኣብይ ኣሕመድ ምድጋፍ ክልቲኦም ዘይራኸቡ ጫፋት እዮም። ኣብይ ኣሕመድ እኮ ይረኣናዮም። ዝሓለፈ 29 ዓመት ወያነ ተፈቲኑ። ኣብይ ኣሕመድ እኮ ኣይተፈተነን ዘሎ። እንታይ ኮይና ኢና ንውዕ ዘለና? ኣብይ ኣሕመድ ኣይተፈተነን እኮ። ኣብይ ኣሕመድ ዝገበሮ ኩናት እኮ የለን ክሳብ ሕጂ። ኣብይ ኣሕመድ ጨፍጨፉ ኤርትራዊ እኮ የለን ክሳብ ሕጂ። 29 ዓመት ዝተፈተነ ወያነ ኣብዚ ናይ 29 ዓመት ጉዕዞ ንኤርትራውያን ክጠቅም ኣይከኣለን። ስለምንታይ ደኣሉ ሕጂ ህላውነት ናይ ወያነ ከም ህላውነትና ጌርካ ዝተሓዝ? ትማሊ ምሳና ዘጣቕዓ ዝነበራ ደቂ ኣንስትዮ መትከላውያን ሃገራውያን ንብለን ዝነበርና 24 ሰዓት ኣንጻር ኣቢ ተላዒለን። እንታይ እዩ እቲ ጸገም? በየን እዮም ዝረኽብዎ ነይሮም እቲ ገንዘብ ንሕና ከይፈለጥና? ወይ ብምንታይ ኣበይ እዮም ጸኒሖም ኣብ ውሽጥና? ብዙሓት ደቂ ተባዕትዮ ንሪኦም ኣለና ግልብጥ ኢሎምና ሕጂ። ትማሊ ኣጆኹም እዎ ዝብሉና ዝነበሩ እንታይ እዩ ተረኺቡ ሕጂ ትጋላበጥ ዘለኻ? ህላውነት ወያነ ስትራቴጂካዊ ረብሓና እዩ? ኖ፣ ኣይኮነን። በየናይ መለክዒ፣ በየናይ ሚዛን? ስለዚ እዚ ኢና ንብለና ሓግዙና በሃል ኣሎ። ዋት ክንሕግዘኩም ደኣ እሞ ትማሊ ካብ ባድመ ውፁ እሞ ንኢሳያስ ክንኣልየልናኩም። ኖ፣ ባድመ ይንወፅእ ኢና ኢልኩም ውዕል ኣልጀርስ ኣቢኹም። ኣብ መወዳእታ እንታይ ንገብር ንሕና? ንኢሳያስ ዕድል ዝሃቦ እኮ ወያነ እኮ እዩ። ስለዚ እዚ እዩ እቲ ክውንነት። ስለዚ መንእሰይ ኤርትራ ኣብዚ ነጥቢ እዚ እንታይ ዋ፣ እዘን ኩለን ውድባት መን ድዩ ፈጢርወን? ንደጋግሞ እኮ ኣለና እቲ ዘረባ። ህወሓት እኮ ኣይፈጢሩ መንደቕ ፈጢርልና። ኩናማ ንዕመ በዚ ኩኑ፣ ሳሆ በዚ ኩኑ፣ እስኹም በዚ ናትኩም ዓፋር ንዕመ ባሕሪ ሒዝኩም ተፈንጨሉ። መን ድዩ ፈጢርዎ? ወያነ ዝፈጠሮ ውድባት እኮ እዩ። ሃገራዊ ውድብ ወያነ ፈጢሩ እዩ። ኣተባቢዑ ድዩ? ኣየተባብዐን። ፈጢሩ ድዩ? ኣይፈጠረን። ብዙሓት ሃገራውያን እኮ ናብ ትግራይ ከይዶም ኣበይ ኣለዉ ደሃዮም? የለን። ብዙሓት ተጨውዮም ጠፊኦም። ሓገዝ ኣይተሓተተን ድዩ ወያነ? ክንቃለስ ደሊና ኣይተባህለን ድዩ? ኣበይ እዮም ዘለዉ እዞም ሰብ ብጫ ባንዴራ ሕጂ ንዓና ዝህውኹና ዘለዉ? ትማሊ ሓግዙና ኣይበልናን ዲና ንወያነ? ብዙሓት ኤርትራውያን ውድባት እኮ ሓቲተን እኮ እየን። እቲ ሕቶ ግን ተነጺጉ። ስለዚ በየናይ መጎት ኢኻ ሕጂ ንዓይ ህላውነት ወያነ ህላውነተይ ጌርካ ትነግረኒ? ህላውነተይ እኮ ኣብ 91 ብህዝባዊ ቃልሲ፣ ኣብ 93 ብረፈረንደም ኣረጋጊጸ እኮ እየ። ህላውነት ናተይ ክበኒ ዝኽእል ሰብ ባንዴራ እኮ ውድብ ሕቡራት ሃገራት እኮ ባዕለይ እኮ እየ ሰቒለያ። ማንም ሰብ እኮ ኣይሰቐለለይን ንዓይ። ሃገር ከዓ ድሓር እንደሚኖ ተረኺባስ ኣምሓራይ መፂኡ ክወረና እዩ፣ ኦሮሞ መፂኡ ክወረና እዩ። ኤርትራ እንታይ ድያ? ባኮ ድያ? ከምዚ ባኮ እያ ዘላ ኤርትራ፣ ሰብ የብላን። ኤርትራዊ እኮ ክሳብ ሓደ ሰብ ዝተርፍ እዩ ዝዋጋእ። ዋላ እታ ዓባይ ሰበይቲ ክትዋጋእ እያ ንመሬታ። ከመይ ጌርካ እዩ ናይ ሞራል ናይ ህዝቢ ምውዳቕ እንታይ እዩ? ንኢሳያስ ንቃለሶ፣ ልክዕ ንቃለሶ ኣለና። ንኢሳያስ ብውሽጣዊ ዓቕምና ኢና ክንቃለሶ። ስለዚ እዚ ኢና ንዛረብ ዘለና። ካልእ እቲ ኣብ ጎረባብትና ዘሎ ኩነታት ንሕና ሰላም ንምነየሎም ደጋጊምና እኮ ንብል ኣለና። እዞም ገለ ከም ጸላእቶም ዝርኢና ዘለዉ ካድራት ወያነ ንብል ኣለና። ንሕና ኖ፣ ንሕና ጸላእትኹም ኣይኮናን። ህዝቢ ኤርትራ ንዝኾነ ህዝቢ ኣብ ታሪኹ ወሪሩ ይፈልጥን። ህዝቢ ኤርትራ እኮ ወሪሩ ይፈልጥን። ንሕና ንብል ኣለና ሰላም ናይ ኢትዮጵያ ሰላምና እዩ። ሚልዮን ግዜ ደጋጊምና። ዓለም እኮ ሰላም፣ ንምንታይ ድያ ኣሜሪካ ሰላም ናይ ኤሮጳ ትሕሉ? ንደጋግሞ እኮ ኣለና ዝዘረባ። ስለምንታይ ኢና ንሕና ሰላም ናይ ኢትዮጵያ ዘይንደሊ? ንደሊ እምበር። ሰላሞም ሰላምና እዩ። ቅሳነቶም ቅሳነትና እዩ። ኣብ ኣዲስ ኣበባ እኮ ኣሕዋትና ነብሩ ኣሎ። ኣዲስ ኣበባ ክትሕመስ ንደሊ ዲና ንሕና? ኣይንደልን ኢና። ትግራይ መቐለ ፋሕፋሕ ክብል ህዝቢ ክመውት ንደሊ ዲና? ኣይንደልን ኢና። ኣይኮነን ምሳና ዘሎ ጎረቤትና ህዝቢ ጽባሕ ንጎ ንኸዶን ዝመጸናንሲ፣ ኤሮጳ ክትነድድ እውን ረብሓና ኣይኮነን። ኤሮጳ ኣብ ሽግር ክወድቁ ረብሓ ኣይኮነን ንዓይ። ምኽንያቱ ብዙሕ ነገር ኣሎ ኣነ ካብ ኤሮጳ ዝደልዮ ጽባሕ ንጎ። ተረዲኩም ኣለኹም? ስለዚ ገለ ልክዕ ከምዚ ህወሓት እንታይ ይገብር መሲልኩም? ነቶም መንእሰያት ናይ ትግራይ፣ መንእሰያት ትግራይ ዕድላቶም ክጥቀምሉ ኣይከኣሉን። ዝሓለፈ 29 ዓመት ዝሓሸ ባይታ ካባና ካብ ኤርትራውያን ነይሮም። ተጋሩ ግን ክነቕሑ ኣይከኣሉን። መንእሰያት ትግራይ ነቲ ዕድል እቲ ተጠቒሞም ሓደ ስርዓት ክፈጥሩ ይኽእሉ ነይሮም። ህዝቡ ዝቋጻጸሮ መንግስቲ መሪሕነት ክፈጥሩ ምኸኣሉ ነይሮም። መንእሰያት ተጋሩ ግን እንታይ እዮም ገይሮም? በቃ ሓድሽ ኣበባ ከድኩ መጻኹ፣ መቐለ ተሰቐልኩ፣ ገለ ተገበርኩ ኮይኑ። ደሓር ህወሓት እንታይ ገይሮም? ለኪምዎም። ለኪምዎም እምበር ኣይጠቐሞምን። ንህዝቢ ትግራይ ህወሓት ጠቒሞ ኣይጠቐሞን። ህዝቢ ትግራይ ኮይኑ ሱዳን ዝኸይድ ዘሎ። ህዝቢ ትግራይ እኮ ኣብ ኣዲስ ኣበባ ዝጭፍጨፍ ዘሎ። ኢትዮጵያ እኮ ንህዝቢ ትግራይ ማዕረ ኩሎም እያ ትብጽሖም። ኣብ መወዳእታ ግን ተጋሩ ርብያ ኣለዉ። ሕጂ እዚ ህወሓት እዚ እንዳደገፍካ ምሳይ ክትዛረብ ኣይትኽእልን ኢኻ። ኣብ መወዳእታ ፖለቲከኛታት ኣብቲ ናቶም እዋን ምስ መጸ እንታይ ይብሉኻ? ትግራዋይ በዓል ስረ ኣብ ቁርፂ እዋን ተመዓራረ ይብሉኻ። ዋ ንስልጣኖም ክትብል ንስኻ ክትመዓራረ? ድሕሪ መረፃ ብዛላምበሳ ሓዲኣ ኣላ ኢሉ ዝደረፈ ደራፋይ ኣበይ ኣሎ? ዋ ናይ ዩቱብ ገንዘብ ተቐቢሉ ብገሊኡ ተሓቢኡ ኣሎ። ተወዲኣ። መን እዩ ስሒንዎ? እቲ ምስኪን ህዝቢ መንእሰይ ትግራይ። ኣብዚ 21 ክፍለ ዘመን ኲናት የድሊ ነይሩ? ኣየድልን እዩ ነይሩ። መን ግን ፈጢርዎ? ወያነ። ውፅኢት እኮ እዩ። ሃንደበት ዝመፀ እኮ ኣይኮነን። ፈደራላዊ ምሕደራ ኢልካ ህዝቢ እንድሕር ከፋፊልካዮ፣ እንድሕር ዳ ኦሮሞ መሓሩ ኢልካ ባንዴራ ዓዲልካዮ፣ ኣብ መወዳእታ ኣበይ ዘሎ እቲ ፍትሒ? የለን። ንስኻ 39 ኣቐሚጥካ ንባዕልኻ ክሳብ ዝጥዕመኒ እሞ እንተሓሲምኒ ናብ መቐለ ክምለስ ኢልካ። እሞ መቐለ ከገድፉኻ ድዮም? ምሳኻ እኮ እዮም ዘለዉ። ትማሊ ውጩ እንታይ ኢሉ? ወያነ ኣብ ትግራይ ቃልሳ ከተቋርፅ ሓሲባ ኢሉ። ባይዘወይ ኣብ 1976 ወያነ እንታይ እዮም ኢሎም መግለፂ ውፅኦም? ንሕና ቃልስና ንትግራይ ጥራሕ እዩ ነይሩ ናይ ህወሓት ቃልሲ። ኣብ መወዳእታ ንትግራይ ሓራ ኣውፂና ከለም። ውጩ እንታይ ኢልዎም ሽዑ ትዝክርዎ ዶ? እንታይ ኢሉ ኣብ ሓደ ዝገብሮ ዝነበረ መግለፂ? ስርዓት ኢሰፓ ኣብ ኣዲስ ኣበባ ኮይኑ ስለ ዘየቕስነኪ ሃገራዊት ክትኮኒ ኣለኪ፣ ንኣዲስ ኣበባ ክትከዲ ኣለኪ ኢልናያ ንወያነ ኢሉ። ሕጂ ኸ እንታይ እዩ ወያነሲ ብየናይ መለክዒ እዮም ፅባሕ ንጎስ እዚ ኦሮሞን ኣምሓራንስ ከምዚ ገይሩ ከም ዝጎዮም ድዮም ዘይፈለጡ ነይሮም ተልካ ብዛዕባ ህዝቦም ስለ ዘይግድሾም ገንዘብ ይእክቡ ነይሮም። ስድራ ቤት ስብሓት ነጋ፣ ስድራ ቤት ደብረፅዮን ኣሜሪካ ዜግነት፣ ዜግነት ኣሜሪካ ኣለዎ ደብረፅዮን ኢሎምኻ። ዋላ በዚ ናትና ተሪኢኻዮም እኮ የማነ ማንክ ዜግነት ናይ ኣሜሪካ ኣለዎ እዮም ዝብሉኻ። የማነ ቻርሊ ናይ ዓዲ እንግሊዝ ድዩ ገለ ኣለዎ። ፅባሕ ንጎ ገለ ነገር ተኾይና ኣየሮም ተሰቒሎም ክኸዱ እዮም። እቲ ምስኪን ወዲ ድኻ ኸ ኣብ ኲናት ይጠፍእ። ስለዚ እዚ ናትና ጉዳይ ማለት፣ ስለዚ ወዲ ስብሓት ነጋ፣ ወዲ ስብሓት ገለመለ ኣበይ ኣሎ? ኣብ ዩኒቨርሲቲ ሃርቫርድ ይመሃር ኣሎ። በዓል ብጫ ባንዴራ ኸ ብጫ ባንዴራ ጌርካ ድሕሪ መረፃ ኣብ ዛላምበሳ ሓዲኣ ኣላ ኢልካ ኸ ኣብ ዩቱብ ተሓቢእካ ኣብ መወዳእታ መን ይመውት? እቲ ወዲ ድኻ ይመውት። ሽዑ ተጋሩ ንሕና ጀጋኑ ኢና፣ ንሕና ገለ። ከምኡ ይኮነን ግን እቲ ክውንነት። ጅግና ስለ ዝበልካ ጅግና ኣይክወንን እዩ። ዝሓለፈ ብዙሕ ዓመታት ኣብ ኤርትራና ብዙሕ ደርፊ ተደሪፉ እዩ። ብደርፊ ግን ሃገር ትስራሕ ድያ? ኖ፣ ሃገር ብደርፊ ትስራሕኒ። ብፈኸራን ግጥምን ሃገር ትስራሕ ድያ? ኖ፣ ሃገር ብፈኸራን ግጥምን ኣይትስራሕኒ። ቁጠባ የድልየካ፣ ስሩዕ ህዝቡ ዝቋጻጸሮ ፖለቲካዊ መሪሕነት ከ የድልየካ። ፍኒታ። ተዘይኮይኑ ኣብ ቁርፂ እዋን ትግራዋይ ተመዓራረ እንዳበልካ ኣበየናይ ቁርፂ እዋን ምስ ተቆረፅካ ናበይ ኢኻ ክትመዓራረ? ዘየለ፣ እቲ መስመር እኮ ተቆሪፁ እኮ እዩ። ስለዚ ህዝቢ ኣብ ናይ ፖለቲከኛታት ግዳይ ክኸውን የብሉን፣ ናቱ መንገዲ ክሕዝ ኣለዎ ንብል ኣለና። እዚ እቲ ናይ ህልው ኩነታት ናይ እንተቶም ናብ ጋህዲ ዓለም ዝወፁ ተሓቢኦም ዝነበሩ ኤርትራውያን ግን ተደቢርካ ጥፋእካ ምልሓስ ከም ዘሎ ኦሬዲ ልሒሶም እንዲዮም፣ ፅቡቅ ገይሮም ከዓ ክልሕሱ እዮም። ኣብ 10 እንዲኻ ኢድካ ተእቱ፣ ሓደ መዓልቲ ኢድካ ምቑራፅ ኣሎ። ክትቁረፅ ኢኻ፣ ብኡ ጌርካ ከዓ ክትጠፍእ ኢኻ። መትከል ክህሉ ኣለዎ። ኣየናይ ስትራቴጂካዊ ረብሓ ናይ ኤርትራውያን? ኤርትራዊ ተኾንካ ስትራቴጂካዊ ረብሓኻ ሕሰብ። ረብሓ ናተይ ምስ ኢትዮጵያ ምሕዋስ ኣይኮነን፣ ስለዚ ኣነ ኣየድልየንን እዩ። ረብሓ ናተይ ምስ ትግራይ ምሕዋስ ኣይኮነን፣ ስለዚ ኣነ ኣየድልየንን እዩ። ረብሓ ናተይ ኤርትራዊ ምዃን እዩ። ክልተ ወደብ ኣለኒ፣ ውሑድ ዝቁፅሩ ህዝቢ ኣለኒ፣ ትሽዓተ ብሄራት ኣለውኒ፣ ፅብብ ዝበለ ህዝቢ ኣለኒ። ማለት ገፊሕ ዘይኮነ ነገር፣ ብዙሕ ሽግራት ከ የብለይ። ስለዚ ነዚ ሽግራት እዚ፣ ነዚ ዘለኒ ጸጋታት ሒዘ በይነይ ክኸውን የርብሓኒ። ምስ ጎረባብቲ ኸ ብሰላም ድየ ክነብር ዘለኒ? ልክዕ። ኣምሓራይ ጽባሕ ንጎ ባሕሪ ክጥቀመሉ ተደልዩ፣ ኢትዮጵያ ክትጥቀመሉ፣ ኣፍ ደገ ባሕርና ክንከፍተላ ኢና። ከም ድሌቶም ይጠቀሙሉ። ቀረጽ ኣጉዲልና ክጥቀሙሉ እዮም። ዕቤት ናቶም ዕቤትና እዩ። ትግራዋይ ኣብ ዓሰብ ክሕምብስ ደልዩ፣ እዋ፣ ይእቶ፣ ይደቕደቕ፣ ዋላ ሚልዮን፣ ዋላ ኣብኡ ገዛ ይስራሕ፣ ኣብቲ ገምገም ባሕሪ። ዓሰብ እኮ ናይ በይነይ ኣይኮነን። ሓደ ነገር ክንርድኦ ኣለና። ብቁጠባዊ ዓይኒ ዓሰብ ናይ መላእ ኣፍሪቃ እዩ። ግን እቲ ንሕና ወነንቱ ኢና እምበር፣ ክጥቀመሉ ንዝደሊ ሰብ ግን ኣይንኽልክሎን ኢና። ምኽንያቱ እዚ ስትራቴጂካዊ ረብሓ ናትና እዩ። ኣምሓራይ ክዛወር እየ እንድድሽ ክብል እየ ኣብ ዓሰብ ተይሉ እንድድሽ ይበል። ዋላ ኣብቲ ባሕሪ ኣትዩ፣ ዋላ ምስቶም ዓሳ ናብራ ክጅምር እየ ተይሉ፣ ዋላ ሓንቲ ንሕና ነፍቅደሉ ኢና። ትግራዋይ ኣነ ዓሰብ የድልየኒ ኣሎ፣ ክሕምብስ እደሊ ኣለኹ። እዋ፣ ዋላ ኣብኡ ባስካ ሰሪሑ ይቀመጦ። እዚ እኮ ኣይኮነን እቲ ሽግር ዝኸውን ዘሎ። ተረዲኹምኒ? ናተይ ምባል ተመጺኡ ሽግር ዝኸውን። ናተይ ተልካ ካልእ ሕቶ እዩ። ኣነ ክሰርሕ ደልየ፣ ክሕምብስ ደልየ፣ ጊንዳዕ ባጽዕ ክዛወር ደልየ ተልካ ግን መኪናኻ ላንድ ክሩዘር እስኻን ገንዘብካን ኪድ። ተረዲኻኒ? ጽባሕ ንግሆ እኮ እዞም ስርዓታት እዚኦም ተኣልዮም ሓደ ብቑዕ ፖለቲካዊ መሪሕነት ምስ ፈጠርና እንታይ ኢና ክንገብር? ዶብ ዝበሃል ልክዕ ከምዚ ናይ ጀርመንን ሆላንድን ክንገብሮ ኢና። ኣብ መሬት እምበር ኣብ ኣተሓሳስባ ዶብ ኣይክህሉን እዩ ጽባሕ ንግሆ። መላእ ኣፍሪቃ ዶብ ናይ መሬት እምበር ናይ ኣተሓሳስባ ዶብ ኣይክህሉን እዩ። ጽባሕ ንግሆ ኣብ መንጎ ኢትዮጵያን ኤርትራን ዘሎ፣ ሱዳን ዘሎ፣ ወላ ሓንቲ ዶብ ኣይክህሉን እዩ። ይኸይድ ሱዳን ትሬኑ ገይሩ፣ ባቡሩ ገይሩ ይድቕደቕ፣ ይወጽእ። ማሻኣላህ እንዳበለ ከይዱ ተመሲሑ፣ ፉል መሰልሒ ድዩ ክበልዕ፣ ዋላ ሽሮ ድዩ ክበልዕ፣ ናቱ ጉዳይ። እቲ ኸዓ መጺኡ ጥረ ስጋ በስመራ ኮይኑ ክበልዕ ተይሉ ይመንጨቶ፣ ጉዳይና ኣይኮነን። ቱሪስት ኮይኑ ይምጻእ፣ ይእቶ፣ ገዙ ሰሪሑ ገዛ ይቀመጥ። እንታይ እየ ዝብለካ ዘለኹ? ናይ ኣተሓሳስባ ዶብ ከነፍርሶ ኢና ጽባሕ ንግሆ ንብል ኣለና። ግደፎ እዚ ናይ እዞም ኣብ ገዛ ካንሸሎ ክሰርሑ ዝኽእሉ ዝበልናዮም። እዚ ቁጠባዊ ሕጊ ናይ ዓለም እዩ። ኣብ ኤሮጳ ናይ ዶብ መሬት ኣሎ፣ ናይ ኣተሓሳስባ ዶብ ግን የለን። ተረዲኻኒ? ስለዚ ከምዚ እዩ እቲ ክውንነትና ማለት እዩ። ስለዚ ኣብዚ ነጥቢ እዚ ኸ ንሕና ከም መንእሰያት እንታይ ኢና ክንገብር ዘለና? ኤርትራውያን መንእሰያት ነዚ ቃልሲ እዚ ክንመርሖ ስለምንታይ የድልየና ክትመጽእ ኣለካ። ንምንታይ የድልየካ? ብብዙሕ ነገራት። ቀዳማይ፣ ዕድሜኻ ሙሉእ ኣብ ስደት ኮንካ ገንዘብ ናብ ኮንቶ ክመጽእን ኣብ ኮንቶ ከይበጽሐ ነናብ ኣሃዱኡ ክውሰቡኻ፣ እስኻ ኢኻ ሓዳር ክትገብረሎም፣ ንስኻ ኢኻ ናብርኦም ክትኣልየሎም፣ ንስኻ ኢኻ ኩሉ ነገሮም፣ ማለት ንዓኻ ብቐጥታ ይጸልወካ። ስለዚ ተቓሊስካ ፍታሕ እንተምጺኻ ንስኻ ትረብሕ ኣለኻ።